ክንጅምር ኢና። ኣምላኽ ይመስገን። ነቲ ዝረድኣና ኣምላኽ እንዳኣመስገና፣ የእጋርና ኣብ ቤቱ ክስጉም ዝገበረ እግዚኣብሔር፣ ብኡ ክንትንስእ፣ ብኡ ክንግምሰስ ዝገበረ እግዚኣብሔር፣ ንኡ ክብሪ ክንህቦ ኢና። ኣምላኽ ይመስገን። ንሱ ብግዚኡ ምእንቲ ልዕል ከብለናስ፣ ኣብቲ ጽንዕቲ ኢድ እግዚኣብሔር ትሕት ክንብል ይግብኣና እዩ እሞ፣ ሎሚ ብትሕትና ነቲ ልዑል ኣምላኽ ክብሪ ክንህቦ ኢና። ኣምላኽ ይመስገን። ምትንሳእና ካባና ስለ ዘይኮነ፣ ናብ ቤቱ ምህላውና ካባና ስለ ዘይኮነ፣ ንምምስጋን ከናፍርና ክንከፍት ካባና ስለ ዘይኮነ፣ ነዚ ዓቢ ኣምላኽ ክብሪ ክንህቦ ኢና። ኣምላኽ ይመስገን። ኩነታት ብዘየገድስ፣ ዘሎ ነገር ኩሉ እንሰምዖ ነገር ብዘየገድስ፣ ንሱ ግና ዓቢ ኣምላኽ ስለ ዝኾነ፣ ንሱ ግና ስልጡን ኣምላኽ ስለ ዝኾነ፣ ንኡ ክብሪ ክንህቦ ኢና። ኣምላኽ ይመስገን። ዓቢ ኢኻ ክንብሎ ኢና። ንስኻ ስልጡን ኣምላኽ ኢኻ። ዝወዳደረካ የለን። ማንም ንኡ ዝመስሎ የለን። ንሱ በይኑ ዓቢ ኣምላኽ እዩ። ንሱ በይኑ ንጉስ ነገስታት እዩ። ንሱ በይኑ ኣምላኽ ኣማልኽቲ እዩ። ኣምላኽ ይመስገን። በይኑ ክምለኽ ዝግብኦ፣ በይኑ ልዕል ክብል ዝግብኦ፣ ማንም ሓይሊ ልዕል ክብል ዘይግብኦ። ሎሚ ግና ብሽም የሱስ ክርስቶስ ኩሉ ልሳን፣ ኩሉ ብርኪ ንኡ ክንብርከኽ እዩ። ኣምላኽ ይመስገን። ዝመጸሉ መዓልታቱን ኣዝዩ ቀረባ እዩ። ኣምላኽ ይመስገን። ክብሪ ክንህቦ ኢና ነዚ ዓቢ ኣምላኽ። ሎሚ እውን ኣብ ደንቢኡ ስለ ዘለና፣ ሎሚ እውን ኣብ ማሕደሩ ስለ ዘለና፣ ሎሚ እውን ኣብ መጓሲኡ ስለ ዘለና ኣምላኽ ይመስገን። ኩልና ኣብዚ ሰዓት እዚ ኣብ ሚድያ እንከታተሎ ዘለና ኩልና፣ ነዚ ቃል እዚ እንሰምዕ ኩሉ፣ ነዚ ፕሮግራም እዚ እንርኢ ኩሉ፣ ኩሉ ስልጣን፣ ኩሉ ምልኪ ናይ እግዚኣብሔር እዩ ንብል ኣለና። እግዚኣብሔር ዓቢ እዩ ንብል ኣለና። ንሱ ስልጡን እዩ ንብል ኣለና። ንሱ ንጉስ ነገስታት እዩ ንብል ኣለና። እግዚኣብሔር ዓቢ እዩ። እግዚኣብሔር ዓቢ እዩ። ንሱ በይኑ ዓቢ እዩ። ኣምላኽ ይመስገን። ክምለኽ ዝግብኦ፣ ክስገደሉ ዝግብኦ፣ ብሓቂ ሎሚ ምሕረቱ ስለ ዝበዝሓልና ደው ኢልና ኣለና። ሎሚ ምሕረቱ ስለ ዝበዝሓና ክነመስግን ዕድል ረኺብና ኢና። እግዚኣብሔር ተመስገን። ኣቦ፣ ስምካ ክንደይ ዓቢ እዩ፣ ክንደይ ግሩም እዩ። እግዚኣብሔር ነመስግነካ ኣለና። ስለዚ ማለዳ እዚ፣ ስለዚ ግዜ እዚ፣ ስለዚ ዕድል እዚ ተመስገን። ዝመስለካ የለን ኣባ፣ ዝወዳደረካ የለን ስልጡን ኣምላኽ። ነመስግነካ ኣለና። ከም ውልቂ የመስግነካ፣ ከም ጉባኤ ድማ ነመስግነካ ኣለና እግዚኣብሔር። ንስኻ ዓቢ ኣምላኽ ስለ ዝኾንካ፣ ንስኻ ስልጡን ኣምላኽ ስለ ዝኾንካ እግዚኣብሔር ተመስገን። ነፍሰይ ንእግዚኣብሔር ባርኺ፣ ዝተገብረልኪ ኩሉ ስልጣን ንእግዚኣብሔር የመስግን። ኣቦ ተመስገን። ነመስግነካ ኣለና ዓቢ ኣምላኽ። ስምካ ልዕል ይበል ኤልሻዳይ። ኣዶናይ ተመስገን። ልኡላዊ ተመስገን። ፍርድኻ ጽድቅን ቅድስናን ዝኾነ ዓቢ ኣምላኽ ተመስገን። ኣቦ ስምካ ልዕል ይበል ንጉስ ነገስታት። ስምካ ልዕል ይበል ኤልሻዳይ ተመስገን። ሎሚ እግዚኣብሔር ኣባ ክነመስግነካ ክንባርኸካ ዕድል ስለ ዝሃብካና፣ ንሱ ብግዚኡ ምእንቲ ልዕል ከብለና ኣብታ ጽንዕቲ ኢድ እግዚኣብሔር ትሕት ንብል ኣለና። እግዚኣብሔር ንባርኸካ ኣለና ዓቢ ኣምላኽ። እግዚኣብሔር ልዕል ነብለካ ኣለና ስልጡን ኣምላኽ። ተመስገን ኢና ንብለካ፣ ተባረኽ ኢና ንብለካ ኣቦ ተመስገን። እግዚኣብሔር ተባረኽ። ዝመስለካ የለን፣ ብሓቂ ዝወዳደረካ የለን እግዚኣብሔር። ቃላትና እውን ንዓኻ ኣይገልጸካን እዩ። እንገብሮ ኩሉ ምንቅስቓሳት ንዓኻ ኣይገልጸካን እግዚኣብሔር። ንስኻ ቅዱስ ኢኻ፣ ንስኻ ቅዱስ ኢኻ እግዚኣብሔር ተመስገን። እግዚኣብሔር ተባረኽ። ጉባኤና ብመንፈስካ ክመልእ እግዚኣብሔር። በዚ ሰዓት እዚ እግዚኣብሔር ኣቦ ዘጌጸ ክዳን ክንርኢ ኣይመጻናን። እግዚኣብሔር ኣቦ ዝንቀሳቐስ ነገር ክንርኢ ኣይመጻናን። እግዚኣብሔር ኣቦ ንዓኻ ክንርኢ ግና መጺና ኣለና። ንዓኻ ግና እግዚኣብሔር ኣቦ ኣባ መንፈስ ቅዱስ ኣብዚ ጉባኤ እዚ ክንርእየካ መጺና ኣለና። ኣባ መንፈስ ቅዱስ ከም ሕብረት፣ ከም ቤተ ክርስቲያን፣ ከም ውልቂ እግዚኣብሔር ሎሚ ንዓኻ ንጽበ ኣለና። ኣባ መንፈስ ቅዱስ ከምቲ ቃልካ እንታይ ክትርእዩ መጺኹም ኣለኹም? እግዚኣብሔር ኣቦ ካብ ሰለሞን ዝዓቢ ግና ኣብዚ ኣሎ። ካብ ሰለሞን ዝዓቢ ግና ኣብ ቤትካ ኣሎ፣ ኣብ ህይወትና ኣሎ። እግዚኣብሔር ንዓኻ ክንርኢ ግና መጺና ኣለና። እግዚኣብሔር ኣቦ ተመስገን። ልዑላዊ ተመስገን። ኤልሻዳይ ተመስገን። ፍርድኻ ቅድስና ዝኾነ ጽድቂ ዝኾነ እግዚኣብሔር ተመስገን። ስምካ ይባረኽ ኣባ፣ ነመስግነካ ኣለና። ነዕብየካ ኣለና እግዚኣብሔር፣ ልዕል ነብለካ ኣለና እግዚኣብሔር። ተመስገን። ዝመስለካ የለን ብሓቂ፣ ዝወዳደረካ የለን ኤልሻዳይ። ተመስገን። ነፍሰይ ንኣኻ ተመስግን ኣላ። ነፍሰይ ንኣኻ ትባርኸካ ኣላ። ነፍሰይ ንኣኻ ልዕል ተብለካ ኣላ እግዚኣብሔር። ኣቦ፣ ከም ልማድ ኣይመጻናን። እግዚኣብሔር፣ ከም ልማድ ኣይመጻናን። ኣባ መንፈስ ቅዱስ፣ ኣብ ማእከል ህዝብኻ ስለ ዘለኻ፣ ኣብ ማእከል መጓሴኻ ስለ ዘለኻ ተመስገን። ንባርኸካ ኣለና፣ ነዕብየካ ኣለና እግዚኣብሔር። ስምካ ክንደይ ግሩም እዩ እግዚኣብሔር። ስምካ ክንደይ ዓብዪ እዩ እግዚኣብሔር። ስምካ ክንደይ ግኑን እዩ እግዚኣብሔር። ኣባ፣ ዘይምነው ስም፣ ዘይጽገብ ስምካ እግዚኣብሔር። ጸዊዕና ዘይንጸግቦ ስምካ እግዚኣብሔር። ኣቦ፣ ንባርኸካ ኣለና። ኣባ፣ ተመስገን። ኢየሱስ ክንደይ ጥዑም ስም፣ ኢየሱስ ኩሉ ግዜ ዘይልወጥ፣ ኢየሱስ ኩሎም ቅዱሳን ይብሉ፣ ንዘላለም ስሙ ይውድሱ። ኢየሱስ ክንደይ ጥዑም ስም፣ ኢየሱስ ኩሉ ግዜ ዘይልወጥ፣ ኢየሱስ ኩሎም ቅዱሳን ይብሉ፣ ንዘላለም ስሙ ይውድሱ። ኢየሱስ ክንደይ ጥዑም ስም፣ ኢየሱስ ኩሉ ግዜ ዘይልወጥ፣ ኢየሱስ ኩሎም ቅዱሳን ይብሉ፣ ንዘላለም ስሙ ይውድሱ። እግዚኣብሔር ዓቢ፣ እግዚኣብሔር ዓቢ፣ ንውድሰካ ኣለና እግዚኣብሔር ዓቢ፣ ንውድሰካ ኣለና እግዚኣብሔር ዓቢ፣ ንባርኸካ ኣለና እግዚኣብሔር ዓቢ። ብሓቂ ንስኻ ዓቢ ኣምላኽ ኢኻ። ኣባየ፣ ስምካስ ክንደይ ግሩም እዩ እግዚኣብሔር። ስምካስ ክንደይ ዓቢ እዩ እግዚኣብሔር። ነመስግነካ ኣለና። ብሓቂ እግዚኣብሔር ንባርኸካ ኣለና። ዓቢ ኣምላኽ ስለ ዝኾንካ እግዚኣብሔር ክንግዝኣካ ዕድል ስለ ዝሃብካና ነመስግነካ ኣለና። ኣብ ቤትካ ክንህሉ ዕድል ስለ ዝሃብካና ተመስገን። ምድሓንና ነፈጽም ስለ ዘለና ተመስገን። እግዚኣብሔር ዓቢ ኢኻ ንስኻ። እግዚኣብሔር ንስኻ ቅዱስ ኢኻ ብሓቂ። ብቅድስናኻ ትነብር። ዙፋንካ ዓብዪ ዝኾነ እግዚኣብሔር ተመስገን። ስምካ ይባረኽ ኣባ። ከም መጠን ምሕረትካ እግዚኣብሔር ትጓስየና። ከም መጠን ፍቕርኻ ትጓስየና እግዚኣብሔር። ዘይስልችወካ፣ ዘይትደክም እግዚኣብሔር ተመስገን። ብሓቂ ንባርኸካ ኣለና። ምስ ኩሉ ነገርና እግዚኣብሔር ጼርካና ኢኻ እሞ ተመስገን። ነዕብየካ ኣለና እግዚኣብሔር። ዓብዪ ኢኻ እግዚኣብሔር። ዝመስለካ የለን እግዚኣብሔር። ኣይ ክንደይ ተደንቕ ኢኻ እግዚኣብሔር። ኣይ ክንደይ ተገርም ኢኻ እግዚኣብሔር። ዙፋንካ ልዑል እዩ እግዚኣብሔር። ክብርኻ ልዑል እዩ እግዚኣብሔር። ነመስግነካ ኣለና። በዚ ማለዳ እዚ እግዚኣብሔር ብህልውናኻ እግዚኣብሔር ስለ ዝኸለልካና ተመስገን። ብሓቂ እግዚኣብሔር ክተፍልጠና፣ ክትምህረና፣ ክትምዕደና ዘይትደክም እግዚኣብሔር፣ ክትጓስየና ዘይትደክም እግዚኣብሔር፣ ክትመርሓና ዘይትደክም እግዚኣብሔር ተመስገን ኢና ንብለካ። ብሓቂ እግዚኣብሔር ኣቦ ነመስግነካ ኣለና። ኣሕዋተይ ነዚ ጎይታ ጎይቶት ኣመስግንዎ እስከ። ቀሊል ዕድል ኣይበጽሓናን። ምድሓንና ምሳና ምህላው እኮ ቀሊል ኣይኮነን። በዛ መዓልቲ እዚኦም ክንደይ ዝተሓለሉ ንድሕሪት ዝተመልሱ ኣለዉ። ክንደይ ዝደኸሙ ኣለዉ። ክንደይ ምትንሳእ ዝሰኣኑ ኣለዉ። ሎሚ ግና ምሕረት እንዳበና ኣብ ቤቱ ብምህላውና፣ እንዳተነሳሕና ኣብ ደንቢኡ ምምጻእና፣ እዚ ኩሉ ዕጫ እኮ እዩ። እዚ እኮ ምሕረት ኣምላኽ እዩ። እዚ እኮ ካብ እግዚኣብሔር ዝተቐበልናዮ ፈውሲ እዩ ኣሕዋተይ። ተባረኽ ንበሎ እስከ። ሎሚ ዘይረኣይዋ እኮ ብዙሓት እዮም። ሎሚ ምድሓንና ክነፈጽም ኢና፣ ናይ እግዚኣብሔር ዕዮ ክንዓዪ ኢና እንዳበሉ ንድሕሪት ዝተመልሱ እኮ ብዙሓት እዮም። ሎሚ ግና ምሕረት ተቐቢልና ኣብ ቤቱ ኣለና። ተመስገን ኣባ፣ ተመስገን፣ ነመስግነካ ኣለና። ተመስገን፣ ንባርኸካ ኣለና። ተመስገን፣ ልዕል ነብለካ ኣለና እግዚኣብሔር፣ ንምምላሱን ዕድል ስለ ዝሃብካና፣ ንምምላሱን ዕድል ስለ ዝሃብካና ተመስገን። ንባርኸካ ኣለና ኣልሻዳይ፣ ተባረኽ። ዝመስለካ ስለ ዘየሎ ኣባ ደጊምና ነዕብየካ ኣለና። ሕጂ እውን እግዚኣብሔር ኣቦ ከይንቅድመካ እግዚኣብሔር፣ እስከ ከይቅድመካ ካብቲ ዝቐደምኩኻ ድማ ክምለስ፣ ካብቲ ዝደንጎኽዎ ድማ ክቕልጥፍ፣ ሎሚ የእጋረይ ናብቲ ጽኑዕ መገድኻ ምርሓኒ ክንብሎ ኢና። ከም ጉባኤ፣ ከም ውልቂ ክንገብሮ ዝግብኣና ዘይገበርናዮ፣ ንሱ ክንሃድእ እንዳነገረና ዝቀደምናዮ፣ ሎሚ ንኹሉ ምትዕርራይ ክኸውን ኣብ ቅድሚኡ ክንቀርብ ኢና። ኣብ ቅድሚኡ ትሕት ክንብል ኢና፣ እሱ ልዕል መታን ከብለና። ሃሌሉያ። ነፍሲ ወከፍ ከናፍሩ ይኽፈት። ኣበይና ቀልጢፍና፣ ኣበይና ኸደንጊና። ሎሚ ኣብቲ ንስኻ ዘለኻዮ ደው ክንብል መጺና ኣለና። ኣብቲ ክንኮኖ ዝግብኣና ክንከውን መጺና ኣለና ኣብ ቅድሜኻ በዚ ማለዳ እዚ። ናይ ሰንበት ጥራሕ ዘይኮነስ ክሳዕ ምጽኣትካ እግዚኣብሔር። ሎሚ ምትዕርራይ ክኸውን ኣብ ህይወትና። ሎሚ ምቅናዕ ክኸውን ኣብ ህይወትና። እግዚኣብሔር ደንጊና ኣለና እግዚኣብሔር፣ ኣባኻ እግዚኣብሔር ክንምለስ። ቀልጢፍና ኣለና እግዚኣብሔር፣ ንድሕሪት ክንጥምት ናባኻ እግዚኣብሔር ክነቐድመካ። ከም ጉባኤ፣ ከም ውልቂ፣ ከም ማሕበር እግዚኣብሔር፣ ከም ቤተ ክርስቲያን፣ ከም ህዝቢ እግዚኣብሔር ሎሚ በዚ ማለዳ እዚ ኣብቲ ጽንዕቲ ኢድካ እግዚኣብሔር ትሕት ንብል ኣለና። ደኺምና በርቲዕና እግዚኣብሔር ኣብ ኢድካ ምውዳቕ ይሕሸና። ኣብ ኢድካ ምውዳቕ ይሕሸና እግዚኣብሔር። ሎሚ ናባኻ ንወድቕ ኣለና። ናባኻ ንምለስ ኣለና እግዚኣብሔር። ናባኻ እግዚኣብሔር በኢየሱስ ክርስቶስ ስም። ኣባ ንምጽኣትካ ክነቀላጥፍ ካባኻ እዩ እሞ እግዚኣብሔር። ሎሚ እግዚኣብሔር መንፈስ ቅዱስ ክንፈልጦ ዝግብኣና ኩሉ ክንፈልጥ፣ ክንመሃሮ ዘለና ኩሉም ክንመሃር፣ ኩሉ ካባኻ ክኾነልና ንጽሊ ኣለና። እግዚኣብሔር ኣቦ በዚ ኣንጊህና መጺና እግዚኣብሔር ነቲ ንስኻ ክተፍልጠና ዘለካ ኩሉ ክንፈልጥ ተዳሊና መጺና ኣለና እግዚኣብሔር። ክትምህረና፣ ክትምዕደና፣ ክትፍውሰና እግዚኣብሔር። ኣብቲ ዝደንጎናዮ ነገር ድማ እግዚኣብሔር ክንቅልጥፍ ክንትንስእ ሎሚ በዚ ማለዳ እዚ እግዚኣብሔር ኣቦ ናባኻ መጺና ኣለና። ኣብ ኢድ ሰብ እግዚኣብሔር ኣይተውድቐና። ኣብ ኢድካ ምውዳቕ ይሕሸና እግዚኣብሔር። ኣብ ኢድ ነገራት ኣይተውድቐና። ኣብ ኢድካ ምውዳቕ ይሕሸና እግዚኣብሔር። ሎሚ ከም ህዝቢ፣ ከም ምእመን እግዚኣብሔር፣ ከም ውልቂ ድማ እግዚኣብሔር ኣብታ ጽንዕቲ ኢድካ ትሕት ንብል ኣለና። ነፍሲ ወከፍ ከናፍሩ ይኽፈት። ኣበይና ደንጊና፣ ኣበይና ኸ ቀልጢፍና፣ ኣበይና ኸ ዝሕል ኢልና ዘለና፣ ኣበይና ኸ ዝሓደግናዮ፣ ሎሚ ናባኻ ንምለስ ኣለና። ሎሚ ናባኻ ንትሕት ኣለና እግዚኣብሔር። ርድኣና መንፈስ ቅዱስ፣ ርድኣና መንፈስ ቅዱስ፣ የእግዚኣብሔር መንፈስ፣ ናትካ ህልውና፣ ናትካ ክብሪ እግዚኣብሔር ንጸባበ ሰባት ክንከውን እትረድኣና ኣምላኽ ንስኻ ኢኻ። ሎሚ በዚ ማለዳ እዚ እግዚኣብሔር ኣብቲ ጽንዕቲ ኢድካ ትሕት ንብል ኣለና። ኣብታ ጽንዕቲ ኢድካ ትሕት ንብል ኣለና እግዚኣብሔር። ኣባ በኢየሱስ ክርስቶስ ስም በዚ ማለዳ እዚ እግዚኣብሔር ምሕረትካ ክትዕብየልና፣ ፈውስኻ እግዚኣብሔር ኣብ ልዕሌና ክኸውን ንጽሊ ኣለና። እግዚኣብሔር ኣቦ ተመስገን። ተባረኽ መንፈስ ቅዱስ። ልዕል በል ኤልሻዳይ ተመስገን። ስምካ ይባረኽ ንጉስ ነገስታት። በዚ ማለዳ እዚ ስለ ዝረዳእካና ተመስገን። በዚ ሰዓት እዚ ስለ ዝደገፍካና ተባረኽ። ሕጂ ድማ ስለቲ ዝመጸና ትምህርቲ ክንጽሊ ኢና ኣምላኽ ይመስገን። ኣእምሮና ክኸፍት እግዚኣብሔር፣ ምስትውዓልና ክኸፍት እግዚኣብሔር፣ እቲ ክንፈልጦ ዘበልና ኩሉ ክንፈልጥ። ማንም ኣብ ማእከልና ዓቢ የለን። ንሱ ጥራሕ እዩ ዓቢ። ንሱ ጥራሕ እዩ መምህር። ንሱ ጥራሕ እዩ ድማ ረዳኢ። ሎሚ በኢየሱስ ክርስቶስ ስም ልብና ምስናይ ኣእምሮና ነዳሉ ኣለና ናባኻ። መንፈስ ቅዱስ ተመስገን። ስምካ ይባረኽ ንጉስ ነገስታት ተመስገን። ሃሌሉያ። ምስቲ ግዜና መታን ክንከይድ ሕጂ ድማ ስለ እሱራትና ክንጽሊ ኢና። ክንትንስእ ኢና ካብቲ ዘለናዮ ኩሉ። እግዚኣብሔር ይመስገን። ጽቡቕ ወረ የለን፣ ግና ኣዝዩ እግዚኣብሔር ኣባና ከም ዝቐረበ ንፈልጥ ኣለና። በዚ ኣይንሰናበድን ኢና፣ በዚ ኣይንጉሂን ኢና። እግዚኣብሔር ካብ ትማሊ ሎሚ ኣዝዩ ናባና ቀሪቡ ኣሎ። ኣምላኽ ይመስገን። ሃሌሉያ። እግዚኣብሔር ሎሚ እውን ረዳኢ ኢኻ እግዚኣብሔር። ሎሚ እውን ረዳኢ ኢኻ እግዚኣብሔር። ስለ ህዝብና፣ ስለ እግዚኣብሔር እሱራትና፣ ስለ ስምካ ዋጋ ንዝኸፍሉ ኩሎም እግዚኣብሔር ኣባ መንፈስ ቅዱስ በዚ ሰዓት እዚ ናባኻ ሒዝናዮም ንቐርብ ኣለና። እግዚኣብሔር ንስኻ ሓይሊ ክትኮኖም፣ ንስኻ ትማሊ ኣብ ዘድከሞም ከይጸንሑ ሎሚ በኢየሱስ ክርስቶስ ስም ሓይሊ ተቐቢሎም ክትንስኡ እግዚኣብሔር ንጽሊ ኣለና። ኣባ መንፈስ ቅዱስ በኢየሱስ ክርስቶስ ስም ስለ እሱራትና፣ ስለ ስምካ ዋጋ ንዝኸፍሉ ኩሎም ኣቦታትና፣ ኣዴታትና፣ የሕዋትና ኩሎም እግዚኣብሔር ኣቦ በኢየሱስ ክርስቶስ ስም ኣባ ናይ ትንሳኤ መንፈስ ኣብ ልዕሊኦም ክመጽእ፣ ናይ ምጽንናዕ መንፈስ፣ ናይ ምዝናን መንፈስ፣ ናይ ካሕሳ መንፈስ ሎሚ ኣብ ልዕሊኦም ክመጽእ ንጽሊ ኣለና። ሓይሊ ክቕበሉ እግዚኣብሔር ኣቦ ተንሲኦም ድማ ስሌኻ ከውርዩ እግዚኣብሔር በኢየሱስ ክርስቶስ ስም ሎሚ መንፈስ ቅዱስ ሓይልኻ ኣብ ልዕሊኦም ይውረድ። ኣቦ ሓይልኻ ኣብ ልዕሊኦም ይውረድ። እግዚኣብሔር ኣቦ ስግኦም እምበር መንፈሶም ከም ዘይተኣሰረ ኩሉ ብርኪ ይፍለጥ፣ ኩሉ ስልጣን ዘለዎ ነገር ኩሉ ይፍለጥ። እግዚኣብሔር ሎሚ የዒንቶም ይከፈት። ኣባ በኢየሱስ ክርስቶስ ስም ይርኣዩኻ ንኣኻ፣ ዕቤትካ ይርኣዩ። ማዕረ ክንደይ ኣምላኽ ዓቢ ምዃንካ ይፍለጡ። እቲ ዝከፍልዎ ዋጋ ክርስቶስ ንኣኻ ምዃኑ እግዚኣብሔር ኩሉ ሰብ ይፍለጥ። እግዚኣብሔር ኣቦ ካሕስኦም እዚ ይኹን። እግዚኣብሔር ኩሉ እግዚኣብሔር ኣቦ መንፈስ ቅዱስ ብርሃኖም ደሚቑ ክርኢ ንጽሊ ኣለና። እግዚኣብሔር ኣቦ ሓይሊ ክዕጠቑ ንጽሊ ኣለና። ቃልካ ኣብ ልዕሊኦም ክመጽእ ንጽሊ ኣለና። ህላውነትካ ኣብቲ ዘለዎ ቦታ ኩሉ እግዚኣብሔር ክራኸቦም ንጽሊ ኣለና። ኣባ ትረድእ ኣምላኽ ንስኻ ኢኻ። ንሕና እግዚኣብሔር ኣቦ ካብቲ ዝሃብካና ንእሽተይ እያ እግዚኣብሔር። ንስኻ ትረድኦም ይዓቢ፣ ንስኻ እግዚኣብሔር ትጓስዮም ይዓቢ እሞ እግዚኣብሔር ነመስግነካ ኣለና። ምስኦም ስለ ዘለኻ ተመስገን፣ ስለ ትረድኦም ዘለኻ ተመስገን። ኣቦ ንባርኸካ ኣለና፣ ስለ ምሕረትካ ተመስገን። እግዚኣብሔር ረድኤት ስለ ዝኾንካና ተባረኽ። ኣባ ተመስገን፣ ነመስግነካ ኣለና። ስለቲ ዘይውዳእ ዓብዪ ምሕረትካ ተመስገን። ስለቲ ዘይውዳእ ዓቢ ፍቕርኻ ተመስገን። ነመስግነካ ኣለና። ሃሌሉያ፣ ተመስገን። ሕጂ ድማ እስከ ብመንፈሱ እንዳተጸባበና ክንፈልጦ ዝግብኣና ክንፈልጥ፣ ዝተዳለናዮ ኩሉ ክንቅበል እግዚኣብሔር ክረድኣና ክንጽሊ ኢና። ነቲ ቃል ሒዙ ዝመጽእ እግዚኣብሔር ኣገልጋሊና እውን እግዚኣብሔር ኣቦ ነቲ ንስኻ ዝሃብካዮ ጥራሕ ኩሉ እግዚኣብሔር ከመሓላልፍ ንጽሊ ኣለና። ካብቲ ዝተዳለወ ንላዕሊ እግዚኣብሔር ኣቦ መንፈስካ ኣብ ልዕሊኡ ፈሲሱ እግዚኣብሔር ክንፈልጦ ዝግብኣና ክንዳሎ ዘለና ኩሉ እግዚኣብሔር ከሕልፈልና ንጽሊ ኣለና። እግዚኣብሔር ኣቦ ንኣኻ ኢና ንጽበ። ከምቲ ንሕና ዝተምሃርናዮ ንላዕሊ ንሱ እውን ክመሃር እግዚኣብሔር ኣባ መንፈስ ቅዱስ ወፂኡ ከውፅኣና እትረድእ ኣምላኽ ኢኻ እሞ እግዚኣብሔር ንኣኻ ነረክበካ ኣለና። መንፈስካ ኣብ ልዕሌና ይኹን። መንፈስካ ኣብ ልዕሌና ይኹን። ዘስተምህር መንፈስካ ኣብ ልዕሌና ይኹን። ቃልካ ይዛረበና እግዚኣብሔር። ተዛረበና ንስኻ። ቃልካ ጥራሕ ይዛረብ እግዚኣብሔር። ኣባ መንፈስ ቅዱስ ተመስገን። ተዛረበኒ ክሰምዓካ፣ ሓለፋ ኩሉ እዩ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ። ተዛረበኒ ክሰምዓካ፣ ሓለፋ ኩሉ እዩ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ ተዛረበኒ ክሰምዓካ። ሓለፋ ኩሉ እዩ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ። ተመስገን የሱስ፣ ተመስገን ልዑላዊ፣ ተመስገን፣ ተመስገን ኤልሻዳይ፣ ተባረኽ መንፈስ ቅዱስ። ነዕብየካ ኣለና እግዚኣብሔር። ተመስገን ዘለዓለማዊ እግዚኣብሔር፣ ስለ ምሕረትካ ተመስገን። ኣብ ቅድሜኻ ክንቀርብ እግዚኣብሔር ኣቦ ሓይልና ስለ ዝኾንካና ተመስገን። ንባርኸካ ኣለና ኣባየ፣ ተመስገን ስለቲ ዘይውዳእ ዓቢ ስምካ። ተባረኽ በኢየሱስ ክርስቶስ ስም። ሃሌሉያ መንፈስ ቅዱስ፣ thank you።